ካብቲ ዕላላትካ ኣማኑኤልካ እምነት ከም ዘለካ ተረዲእና ኣለና። ከምኡ እውን ኣብ ስራሕካ ንዕቤት ከም ትቃለስ ኣተንቢህካልና ኣለኻ። ከምቲ ዓንቶይ ኣቐዲመ ዝሓተትኩኻ ከኣኒ ኩሎም እቶም ስምዒታተይ ክገልጸሎም ዝደሊሲ ኣብ ፍቕሪ እዮም ኢልካ ኣለኻ። ጽቡቕ። ጽባቐ ናይ ስራሕካ የገድሱኒ እዮም ኢልካ ኣለኻ። እዚኦም እምነት፣ ዕቤት፣ ፍቕሪ፣ ጽባቐ እንታይ ማለት እዮም ንዓኻ? ቅድሚት ክህሉ ዘለዎ ኸዓ እንታይ? እቲ እምነት እዩ። ኣነሲ ክገብሮ ይኽእል እየ፣ ክበጽሖ ይኽእል እየ። እቲ ክብጻሕ ተደልዩ ዘሎ ዕቤት እዩ። እቲ ምሽ ናብ ዕቤት ዘብጽሕ ሓዲድ ንበሎ ወይ መበገሲ ንቑጣ ኸዓ እዚ እምነት ናትካ እዩ፣ ናትካ ሰረተ እምነት እዩ። በየናይ ሓይሊ ትበጽሖ? ብሓይሊ ስጋኻ፣ ብሓይሊ ኣእምሮ፣ ብሓይሊ መንፈስ፣ ብመን ኮይንካ? ኣብኡ ክትበጽሕ እንተኾይንካ፣ ኣብቲ ንስኻ ክትዓቢ እንተኾይንካ፣ መጀመርታ ክትኣምን ኣለካ ከም ትዓቢ። ኦኬ? ሽዑ እታ ፍቕሪ ማእኸል ኣላ። ፍቕሪ ሒዝካ ኢኻ ትበጽሓ ነታ ዕቤት። ምክንያቱ እዚ ንዘራረብ ኣለናስ ክልቴኹም ኣለኹም ሕጂ ብዚ ክንደይ ካሜራ ብዘለዋ፣ ክንደይ ሰብ ክሰምዕ፣ ነዚ ሰብ እዚ ጠርኒፍካ ነታ ክብሪ ወይ ነታ ዕቤት ክትበጽሓ ትኽእል ኢኻ። ክበጽሓ እየ ኢልካ ስለ ትሓስብ ትህቅን ኢኻ፣ ክትኣምን ክትክእል ኣለካ። ሕጂ ዕቤት ኣብ ተተልዩ፣ እምነት ኣብ ዘሎ፣ ኣብ ማእኸል እታ ኮመን ፋክተር እታ ፍቕሪ። ኣብነታት ኣለዎ ማለትሲ። ሕጂ ንጽባቐ ከመይ እየ ዝገልጾ ኢልካ? ኣብ መንጎ ኣእቲኻ እኮ ኣጥፊእካያ ንዓኣ ምሽ? እዎ፣ ክትጠፍእ ትኽእል እንድያ፣ ግን ጽቡቕ ነገር ስለ ዘይጠፍእ ኸኣ ኣይትጠፍእን እያ። ጽባቐ በዞም ድምር ሰለስተ ነገራት እየ ዝገልጾም ኣነ። ሕጂ ጽባቐ ምሽ ኣብ ዝኾነ ነገር፣ ምሽ ኣብ ሰብ፣ ሓቀይ? ኣብ ስራሕ፣ ኣብ ሓንቲ ቪድዮ ክሊፕ ተልና፣ ብኣውዲዮ ትርእዮ፣ ብኤዲቲንግ ትርእዮ፣ ብዳይሬክቲንግ ትርእዮ። ሓቀይ? ኣብ ሰብ እንተልና ኸኣ፣ እቲ ሰብ እንታይ እዩ? ንዓይ ምሽ ሓደ ፍጹም ሰብ ክኸውን ይኽእል እዩ። ብደጋዊ ጽባቐ እዩ። ኣብ ውሽጡ ምሽ በላዒ ሰብ ተኾይኑ እቲ ናቱ መንፈስ፣ ኣምላኽ የለን ዝብለኒ እንተኾይኑ ግን ናተይ መን ደኣ ፈጠረልካ እዚ ክብሎ እየ። እሱኢታት እንዳበለ ከሎ ርእሱ ኸኣ ሓደ ባዶ እንተኾይኑ ነው። ሶ ከምዚ ምሻሎ ሰብ ድብሎ ኣነ ጽቡቕ ሰብ ዝብሎ 30 ካብ ርእሱ፣ 30 ሚእታዊት፣ 30 ሚእታዊት ካብ ውሽጡ፣ 30 ሚእታዊት ካብ ደጊኡ ተረኺበ 90 ብኣቨሬጅ ናብ ሰብ የጸጉ። እተን 10 ኣባይ ከም ዘለዋ ከማን ስለ ዝፈልጥ ተቐባቢልካ ትኸይድ። ደስ ትብለና ሓንቲ ደርፊ ኣላ ናይ ሳብሪና። ትዝክሮን ኣይትዝክሮን ከዓ ክፈልጥ መታን ክልተ ክበካ ክልተ ክትምልአለ ኢኻ። ክልተ መስመር። ናትካ ከይመስለካ ናተይ ከይትብሎ፣ ንሰብ ጠባይ እዩ ጽቡቕ ሰብ ዘብሎ። እዋ፣ ኣይዝክሮን እየ። ህያብ ፈጣሪ እዩ መልክዕ ንኹሉ ሰብ። ብደገ ገዲፍካ ብውሽጥኻ ሓስብ። ደስ ትብለኒ እያ ንዓይ እዚኣ። ናይ ፍቕሪ ከዓ ሸለል ኢልካ ምሽ? ፍቕሪ እንታይ ምዃና በይና ኣይነገረናን። እሳ በይና ሕጂ ዋላ እታ ጽባቐ በይና ገልጸልና እንድና እንደሊ። ፍቕሪ ከመይ እያ እስከ ገለጸልና። ብዛዕባ ፍቕሪ እንዲኻ ቀጻሊ ክትዛረብ ትደሊ? ያ፣ ኣዎ። ሕጂ ፍቕሪ ከመይ መሲልካ? ንፍቕሪ ትንታነ ኣየድልያን እዩ፣ ሃልኪ እዩ። ፍቕሪ ንኹሉ ሰብ ከማን እዚ ፍጹም ሓቂ። ፍቕሪ ፍጹም ሓቂ። ምፍቃር እንተ ኢልካኒ ግን ነብስኻ ምኽሓድ እዩ። እታ ፍቕሪ ግን ከም ፍቕሪ ፍጽምቲ ሓቂ። ነብስኻ ምኽሓድ ከመይ ማለት እዩ? ሕጂ ፍጹም ሓቂ እንድዩ። ኣፍቂረ እንተ ኢለኪ ንዓኺ ናይ ብሓቂ ኣፍቂረ ተኾይነ ኣብቲ ምሽ ናይ መወዳእታ ሓቂ ኣብቲ ፍጹምነት ኣለኹ ማለት እዩ። ሽዑ ነብሰይ ክሒደ እየ ዘፍቅረኪ። በዚ ገበል ተመጺስ ኣነ ኣትወልኪ ንስኺ ክትወጺ ስለ ዘሎ። ሓቀይ? ሰው ክትነብሪ ኣለኪ። ነብሰይ ይኽሕድ ኣለኹ ማለት እዩ። እወ፣ ተረዲኣትኒ። ኣነ ግን ደርፍታቱ ክሰምዖ ከለኹ ከምዚ ጽላለ እዩ ፍቕሪ ንገረ ኢለ እየ ዝሓስብ ነይረ። ተስተማቕርዮም ዲኺ? እወ፣ ዝበዝሖ ደርፍታቱ ከዓ ኣብ ፍቕሪ ንጸለል፣ ብፍቕርኻ ተጸሊለ፣ ተጸሊለ፣ ዓቢደ እኮ እየ። ኩሎም ኣፍቀርቱ፣ እቶም ኣብ ካራክተራቱ ዝተጸለሉ፣ ክጽለሉ ዝደልዩ ገለ እዮም። እንታይ ኮይኖም እዮም ከምኡ ዝኾኑ? ክስታይ እኮ እዩ። ንምንታይ ከምኡ ኾን መሲልክ? ሕጂ ክትብል ከለኻ እንታይ ኢኻ ትብሎ ነቲ ሕብረተሰብ? እዚ እያ ኩሉ ሻብ ኣነ ዝሓስብ። ሕጂ ንጽላለሲ ቋንቋና እኮ እያ፣ ቃል ናትና እያ። ሶስ ንሓደ ጽሉል ናይ ስነ ኣእምሮ ጥራይ ክንጥቀመላ ሚሽን ኢምፖሲብል። ኣይከኣልን እዩ በቃ። ከምዚ ምሽ ኣብ ፍቕርኻ ምጽላል ኣሎ። ቅዱስ ጸላል እኳ እዩ እዚ። እታ ናይ ኤችን ዝበልካ ሕጂ ንዓይ ኬፍ ክትብለኒ መዓት እያ፣ ምሽ? ናብ ፍልስፍና፣ እዋ። እንታይ እዩ ትብላ? ብርሃን ከሎ ጸልማት ካብ ንጽበ እዩ ዝብል። ሓቀይ? ቀትሪ ንውጻእ እምኒ ፍቕሪ ንዳራበ እዩ ዝብል። ጽሉል እምኒ እዩ ዝድርብ። እወ፣ ሽዑስ ብርሃን ሓቂ እናሃለወ ከሎ፣ ፍቕሪ ሓቂ እናሃለወ ከሎስ ጸሓይ ክትጠፍኣልካ እሞ፣ ሽዑ በቲ ኮይንካ ክትሓቕፋን ክትስዕማን ኢልካ እንድሕር ንጸላም ትናፍቕ ሃሊኻ፣ ዋይ፣ ክቕበለካ ይኽእል። እቲ ሰብሲ ተፋቒሮም ወሸል ክበኣሱ ከማን ክዓርቕ ዝእከብ። ተሓቋቒፎም ገለ ክኸዱ፣ ፍቕሪ ክድርብዩልካ ከለውስ ደስ ዝብሉኻ፣ ተረዲእካ? እሱ ንምባል እዩ ሕጂ እቲ በቲ ስነ ምግባር፣ በቶም ክብርታት ናይቲ ሕብረተሰብ ግን ደይክኸኑኻ ይኽእሉ እዮም። ተረዲእካኒ? ሽዑ እተይ ጽሉላት ዝኾኑ ናይ ሎሚ ቆልዑ ገለ ክመጽእ ይኽእል እዩ። እታ ጽላለ ግን ብፍቕሪ እያ። ግሬ፣ ቀለብ ጸገም ኣይኮንካን ሓቀይ? እወ። ግን እንታይ ኣሎ? ኣብ ዕላላትና ኮነ ኣብቲ ጥበባዊ ስራሕኻ ዘስተውዓልኩ እንተ ሃልዩ፣ ሰፊሕን ዕሙቕን ዝበለ ርድኢት ኣለካ። ገሬ ከም ገሬ፣ ሞያኻን ክእለትካን ከተዕቢ እንታይ ትገብር? ሕጂ እንታይ እዩ እቲ ልክዕ መስለካ፣ መሰረቱ፣ ንዓና፣ ከም ኣነ ምሽ ዕድለኛ እየ። ኣብቲ ልክዕ ሕብረተሰብ እየ ተፈጢረ ኣብዚ ዓለም። ኣቦታትና እንታይ ኢሎም መስለካ? ካብ ምህሮ እዚ ኣእምሮ ኢሎም። ሕጂ፣ ምናልባት ምሽ፣ ግራጅዌት ስለ ዝገበርካ፣ ቢኤ ዲግሪ ስለ ዘለካ፣ ራብዓይ ክፍሊ ስለ ዝኾንካ፣ ሓምሻይ ክፍሊ ስለ ዝኾንካ ኣይኮነን። እዛ ዝብለካ እየ። ኣነ እቲ ሰብኣይ እዚ ኣባሓጎይሲ ንህይወት ጽቡቕ ገይረ ንኽፈልጣ ኣብተን 12 ዓመታት፣ ሰሪሕኒ እዩ። ሕጂ ኣብ ምንታይ እዩ፣ ግድን ኣይኮንኩን ኣነ መጽሓፍ ገንጺለ ከንብብ፣ ንገብረህይወት ንኸዕብዮ። ተረዲእካኒ? እተን ሰለስተ ነገራት እየ ዝገብር። ይልእኾ፣ ዓይኒ ኣለኒ፣ ዓይነይሲ ከንብብ ኣለዎ። ቀለም ካብ ዘይቀመሰ ግን፣ ቋንቋ እንግሊሽ ካብ ዘይመለኸ፣ ናይ ትምህርቲ ዕድላት ካብ ተኾልፎ፣ ገብረህይወት በየን ክመጽእ ክኽእል ኣለዎ ብል። ሰይ ከምዚ ከማኹም ቀለም ቀመሳት ከኣ እንተልዮም ወይ ምሁራት፣ ኮፍ ኢለ በቲ ቋንቋ የረድኡኒ። ግዜ ይኸፍል ማለት እዩ። የንብቦ ነቲ ሕብረተሰባት። ሕጂ ቋንቋ ምፍላጥ ገለታት ግላ ኣይኮነን። ፍልጠት ማለት ሓደ እኩብ ሓይሊ፣ እኩብ ሓይሊ ማለት ከኣ እንታይ? ሰብ ምዃን እዩ። ሰብ ኮይንካ ክልተ ዓይኒ ስለ ዘለካ፣ ክልተ መጽሓፍ ስለ ዘንበብካ ፈላጥ ክትኮን ኣይትኽእልን። ክልተ ዓይኒ ስለ ዘለካ፣ ክልተ ዲግሪ ስለ ዘለካ፣ ፈላጥ ማለት ኣይኮነን። ግን ፍልጠት ከኣ ቀሊል ኣይኮነን። እቲ ኣካዳሚ ሓጋዚ እዩ። እሱ ምስ ሰኣንካ ግን ኣንኮራ ሕጂ ብምስላ ክዓጽዋ እየ። ድውይሲ ተጠባባይ ድዩ ዝበሃል? ሕጂ ኣብ ትምህርቲ ምስ ደወኹሲ ጥበብ ፈጢረ፣ ካልእ ናተይ ካምፓስ ፈጢረ። ብኡታ ሳርቫይቭ የግብሮ ንገብረህይወት ማለት። ግን ነብስኻን ሞያኻን ከተዕቢ እንታይ ኢኻ ትገብር? ሞያይን ነብሰይን ንኸዕቢ እንታይ ይገብር መሲልካ? ኩሉ ሻብ፣ ሓደ መሰረቱ ብኡ ሓልም፣ ብኡ ሓስብ። ካልኣይ፣ ንዕኡ ዋጋ ከፍለሉ። ኩሉ ግዜ ኣብኡ ጠፍእ። ኩሉ እቶም ናተይ ክብርታት ኣብኡ ይሕሸሹ። ሽዑ ናበይ ይኸይድ መሲልካ? ሶዛት እኮ፣ ኣብ ካሖታ መዘናግዒ ቦታታት ገለ ገለ ኣሎ። ገዛውተይ ስለ ዝኾነ 150 ቅርሺ ሃልያኒ፣ ሽሕ ሃልይኒ፣ ኣብኡ ክዘናጋዕ ይኽእል እየ ምስ ደቂ ገለ። ግን ደቂ ገዛውተይ ንዓይ እንታይ እዮም ክገብሩለይ? እንታይ እዮም ክብሉለይ? ወደቦይ ክስቶ፣ እንዳ ክስቶ፣ ክስታይ ትዝክሮ ዶ ገለታት እያ ክትመጽእ። እዚ ዛንታ ገዛውትና እዩ ክኸውን ዝኽእል። ገብረህይወት ጸሃየ ክስራሕ እንተኾይኑ ግን ግድን ኣብቲ ምሽ እቶም ልዕሊኡን ክንድኡን ትሕቲኡን ዝርከብሉ ኤርያ ክህሉ ክኽእል ኣሎ። ኣብኡ ይኸይድ። ሽዑ ቀትሪ ስምዕ ይውዕል፣ ምሸት ከኣ ይዛረቦም ሽዑ። ሽዑ ጽባሕ ከኣ ገምጋም ንወስድ ምስኦም፣ ምስቶም መሳርሕተይ ገለ። ሕጂ እሶም መሰርሑን እዮም ንዓይ። ንኽስራሕ ከኣ ፍቓደኛ ኮይነ ኣነ ከምዚ ካይላ ኮይነ ከዶ ንሓደ ሰብ። ዶክተር ክኸውን ይኽእል እዩ ኮፍ ተኢሉ፣ ኣነ ጭቃ ኮይነ እየ ዝቐርቦ ሽዑ። ጀበና ኣምሲሉ ድዩ ክሰርሓኒ እንታይ ክገብር፣ ዝዓቕሙ ጠፍጢፉ ሰደኒ እዩ። ሽዑ ደስ ተደይላትኒ የፍርሳ። ገዛይ ከይደ። ኬፍ ተሂባትና የቐምጣ ኣብ ርእሰይ። ሕጂ ጸጋይሲ ጸጋ ሰብ እዩ ማለት እዩ፣ ጸጋ ፍልጠት ኣይኮነን። ካብ ዝመጻኻዮ ጉዕዞ ማለት እዩ፣ ካብ መጀመርታኻ ክሳብ ሕጂ ዓቢኻ ዶ? እዚ ዘለኻዮ ደረጃ እቲ ክትህልዎ ዝግብኣካ ድዩ? ትሕቲኡ እዩ? ልዕሊኡ? ከመይ? ኩሉ ኣይኮነን። ከመይ ይመስለካ? መሰረቱ ዕብየት ማለት፣ ኣብቲ ሞያ ማለት እዩ። ያ፣ እዋ፣ ዕብየት ክንብል ከለና ሕጂ ቀደም ክጅምር ከለኹ ዝዓበኹ መስለኒ ነይሩ ሽዑ። እቲ ናይ ቀደም ስምዒታት ሕጂ ተገላቢጡ። ሕጂ ከዓስ ከም ዘይዓበኹ ፈሊጠ። ኣብ መድረኽ ወፂኻ ክትብል ከለኻ፣ ሰብ መፂኡ ክጥቅዓካ፣ ገለ ክትገብር ከለኻ፣ ገለ ኣብ ጋዜጣ ሽምካ ክትሪኦ ከለኻ፣ ብገለ ሬድዮ ትፅሕፍ፣ ገብረሂወት ጸሃየ ካብ መትከል ኣብየት የቐንየልና ገለ ክብል ከሎ፣ ከምዚ ፍልይ ገለ ዝበልካ መስለካ ገለ። እንዳዓሞቕካ፣ እንዳዓሞቕካ ምስ መጻኻ ሽዑ ከምዚ ምሽ ብሓደ ፈለግ ጌርካ ምሽ ናብ ባሕሪ ኣብጽሓካ፣ ግምግም ምስ በልካ ባጽዕ ተብጽሒካ ሽዑስ ወለከ ከምዚ ባይቶ ሽዑ ሓምቢስካ ከም ዘይትኽእል ምሽ ቀላይ ማይ ከም ዘይትፈልጦ ማለት እዩ ትፈልጥ። ሕጂ፣ እቲ ክጅምር ከለኹ ዝዓበኹ መስለኒ ነይሩ። ሕጂ ኸዓ ከም ዘይዓበኹ ፈሊጠ። መዓስ ተዓቢኻ? ምስ ሞትኩ። ከመይ ማለት? ኣብርሃም። እዎ፣ ርድኢተይ ከምኡ እዩ። ከምዚ ምሽ ሓደ መሰረቱ ከምዚ እዩ። እታ ናይ መወዳእታ ልክዕሲ፣ እታ ናይ መወዳእታ ዝዛረባ ሓቂ ኣብታ ጥቓ ጉድጓድ እያ፣ እታ ሞማት እንድያ። እታ መወዳእታ መዓልቲ ዝጽሕፋ ጽሕፍቲ ሕጂ ኣብዚ ኮይነ ክዛረበላ ኣይክእልን። ክንደይ ክጸንሕ፣ ካብዚ ወፂአ ናበየ ገለታት ኣይፈልጥን እየ። ግን ካብዚ ንዕልሎ ዘለና ድሕሪ 10 ዓመት እንድሕር ኢንተርቪው ገይረ ሽዑ ከም ዝዓቢ እፈልጥ። ምኽንያቱ ሲ ድምር ናይዚ ሕጂ ዝገብሮ ጌጋታት ወይ ናይዚ ሕጂ ዝገብሮ ጽቡቕ ነገራት ክኸውን ይኽእል እዩ። ድሕሪ 10 ዓመት ነዚ ዘለኹ ኣይደግሞን እየ። ሕጂ ሰብ ከዓ ምስ ተኣልየ ከዓ ሽዑ ግድን እዩ ዝኸብር ሽዑ። ሙት ክትናኣድ ዝበሃል ምስላ ምሻ ኣሎ። ምስላ ዶ ብዝሐ? ኣነ። ኬፍ ስለ ዝውን እዮም ኣባሓጎታትና ምስ በዓል ፕላቶ ሶቅራጦስ እየ ዝሰርዖ ማለት። ብንእሽቶ ነገር እዮም ዝዛረቡ። ክትናኣድ ተኾይንካስ ክትመውት ክትክእል ኣለካ። ሽዑ ተሞይትካ ዋ፣ ይወፃያ ሽዑ ክፍትሾ ክእል ኸውን። ሕጂ ከለኹ ደይረኣየኒ ሰብ፣ እንታይ ይብል ኣለኹ ደይሰምዕ ሰብ። ድሕር ኣነ ንባዕለይ ከዓ እታ ናይ መወዳእታ ዝፀሓፍኩዋ መዓልቲ እሳ ወላ እታ ፊደል ከማን ንሳ ክትፅብቕ ትኽእል እያ። ወላ ብፅባቐ ፅሕፈት። ገሬ፣ ሕጂ ትፈትዋ ስራሕ ኣየነይቲ እያ ክብለካ ኣይደልን እየ። ግን እዚ ነገሬስ ኣብ ዕዮታቱ እታ መለለይቱ ክትከውን ምረፅ እንተትበሃልስ ኣየን ምረፅካ? ወይ ከዓ ገሬ እኮ እዚኣ ዝፀሓፋ እዩ ግጥሚ ክትበሃለልካ ትደልስ ኣየነይትን እያ? ኣየነይትን ወይ ትብህግ? ሓንቲ እያ ስግዳነይ። ሓንቲ እያ ስግዳነይ። ሓንቲ እያ ስግዳነይ? እስኪ ካብቲ ግጥምታታ። በይነይ ማስ ኮይነ ኣይኮንኩን በይነይ፣ ፈጢሩ ዘይምነን ፈጣሪ ኣሎ ምሳይ። ኩሉ ከከም ገጹ ከከምቲ ዝመጾ ይገጥሞ ደኣ እምበር ምሽ ኣይዓጹን እዮም ዓጾ። እታ ናይ ዓንተ ውሕቶ ከመሊሳትልካ አሁን ተሰዓሪ ዲኻ ገለ ምስልካ ናይ ሰዓርኒ ዋላ ናይ እዚኣ ናሆም። ናይ ናሆም ዮሃንስ መስተ። ኣብ ዜማ ከመይ ረኺብካ ከም ዝኸውፅኦ ከሎ ገሬ፣ ከለፋልፎ ሕቶ ኣምፂኻ ንእግረ መንገድና። ዘያማይ ነይርካ ኢኻ ሓደ እዋን? ብዙሕ እዋን እምበር ግን ከመይ መሲልካ ሕጂ ብኩዕሾ እግሪ እሞ ንመስሎ። ፕሮፌሽናል ተፃዋታይ ክትከውን ተፃዋታይ ኩዕሾ እግሪ ነይርካ ኢኻ ክትብሎ ከዓ ኣያ እታ ሕቶ። ሕጂ ኣነ ብቶም ታሕተዋ እቶም ዲቪዥናት እዮም ዝፈላለዩ ኣብቲ ዜማ። መን ሰምዓኒ እምበር ዋላ ሕጂ እኮ ዜማ እየ። ግን ምስዞም ዘለዉ ዘየምቲ ዝዳረግ ገለታት ኣይኮንኩን። ግን ዘይም ዘይም ይብለኒ ውሽጠይ። ኣብቲ ዝብለክ ኣብቲ ናተይ ትካል ከዓ፣ ንዝነጋዓት ትግበር እዩ፣ ገለታት ትግበር እዩ። ዋላ ዳይሬክተር እየ እኮ ኣብኡ። ዳይሬክተራት ክሰምዑ ንኽእሉ እዮም። ግን ኣነ በይነይ ተሓብየ ዳይሬክት ዝገብሮ ነገር ኣሎ። ሕጂ ፕሮፌሽናል ዳይሬክተር እየ፣ ፕሮፌሽናል ዘያማ እየ ክብል ኣይክእልን። ተዝኸውን እሞ እንታይ ከምፅኡ ነዞም ዘየምቲ ድህቦም? ሰብ ስስዕ እኳ እዩ። ኣታ ግደፍ፣ ፅባሕ እታ ክንደምፅእ ከይብሉኻ። ድኻማተይ ስለ ዝፈለጥኩ። ሓደ መዓልቲ ግን ክኸውን እየ ከምዚ ምሽ በቲ ሳይንሳዊ መለክዒታቱ። ኣነ ሓደ እሙን ተለኒ። ብስምዒት ጥራይ ነገራት ኣየእተውን እዮም። ክትፈልጦም ክትክእል ኣለካ። ሕጂ ሰይ ብዛዕባ ሜጀር እንታይ እዩ፣ ማይኖር እንታይ እዩ ከይፈለጥኩ፣ ስኬላት እቶም ሬንጅታት ሓቂ ከይፈለጥኩ፣ ከመይ ኮምፖዝ ይገብሮ ከይፈለጥኩ፣ ሙዚቃ ኣብ ክንደይ ይኽፈል፣ ዜማ እንታይ እዩ ከይፈለጥኩ፣ ስኢለ ቆዝም ቆዝም ወይ ዕልል ዕልል በል ስለ ዝበለኒ ውሽጠይ ክኸውን ኣይክእልን። እቶም ዕድላት ተረኺበ እዮም። ሓደ መዓልቲ ግን ዋላ ኣብ እርጋነይ ሓንቲ ጥዕምቲ ዜማ ክገብር። ተስፋ ንገብር። ግን ከምዚ ሜሪ፣ ምስታ ሕቶታት ተኣሳሰርሲ፣ ከምዚ ገለ ደርፍታት ቅድሚ ሕጂ ዝሰርሖም ዘይስምዑ ዘለዉ ኣብዚ ሰዓት እዚ ወይ ከዓ ምስ ግዜ ንተሰማዕነት ይጎድል። ኣብዚ ሕጂ እዋን ከዓ ገለ ካብቶም ዝሰርሖም ከዓ ሃቢቦም ኣብ እዝኒ ሰማዕቲ በፂሖም ከዓ ሰባት ከድንቕዎም ትርኢ። ሕጂ ኣብ ከምዚ ገሬ ኣይተቃይሕን ኢኻ ማለት ድዩ ዋላስ ኣብ ሓንቲ ኢኻ ትርዕም? እዋ ኣይኮንኩን። እዞም ሰብ ዝፈትዎም ስራሓት ከማን ኣነ ይፈትዎም እየ። ምኽንያቱ መዓት ዝጠፍኡ ነገራት ኣለዉ፣ ሓቅታት ኣለዉ፣ ጽቡቕ ነገራት ኣለዉ። ንምንታይ መሲልካ? ኣነ መጀመርታ ዋላ ናይ ካልእ ሰብ ስራሕ በዚ ኣብዚ ዘለናዮ ተተወሊዐ ቀልጢፈ ኣብ ውሽጠይ የእትየ ደኮማስዖ ነገር ተልዩ እቲ ግጥሚ። ብድሕሪኡ እቲ ዜማ በቕዑ ድዩ ኣይበቕዖን ከኣ ካልኣይ ግዜ ይፍትሽ። ሽዑ ናብቲ ኮምፖዚሽን ከኣ ብስምዒት ብሳይንስ ዘይኮነስ ከምዚ ኮይኑ ከምዚ ኮይኑ ክብል ይኽእል ይኸውን ንዓይ ብዝርዳእ። ሕጂ እቲ ኩሉ ሻብ ትሓስብ እቲ ከምቲ ኣቐዲመ ዝበልኩኻ እቲ ሰብ ዝሰምዖ ሲ እቲ ሰብ ዝፈትዎ ኣነ ኸኣ እቲ ሰብ ዘይፈልጦ ኣነ ዝፈትዎ በይነይ ኣሎ ብኣውድዮ። ገሊኦም ብፋይናንሻል ከምዚ ክብለካ ዝጸናሕኩ ዘሰየሎ፣ ገሊኦም ምስ ኩነታት ገለ ናይቲ ሰብ ገለታት ዝኸውን ኣሎ። ግን በዓል ኣቶ ብርሃነ ኣስመላሽ ተይለካ ሕጂ ንኣብነት ብዘይ ፍቕሪ እንታይ ክኽወን ስጋ ሓዚልካ ዓወንወን ዓለም ምዃና ብድሆ ተነጊረና እንዴ ንግሆ ኣዳም እንዴ ዘልክኒ ኸዋኒ ዘይንስኺ ዘይብለይ ወናኒ። ብዘይ ፍቕሪ እንታይ ክኽወን ስጋ ሓዚልካ ዓወንወን። እዚኢታት ገለ ኣለዉ ምሽ ዝጽለሉ ኣሎ። ኣነ 2008 ገለ ዝሰራሕናዮ እዩ። ኣቶ ሒዝዎ ኣሎ ሓደ መዓልቲ ሳፕራይዝ ዝገብሮ ኸውን ነቲ ህዝቢ ምስ በዓል ብልሓት ዓንደማርያም ኣሎ። ጠጠው በሊ ዝብል 2010 ገለ ዝሰራሕኽዎ። ምርጫ ኣይኮነትን ህይወትና ብቐንዳ፣ እቲ ንረግጾ ኣይኮነን ካልእ እዩ መንገዳ። ዕጫ ኣይኮነን ምንባር ዕድልን ጽሕፍቶን፣ ፈተናያ ህይወት መንጎ መልስን ሕቶን። ጠጠው በል በቃ ኣብቲ ጸገማተይ፣ ጠጠው በሊ ኣብቲ ጌጋታተይ፣ ጠጠው እየ ዝደሊ። ገለ እዚ ሕጂ በይነይ ክሰምዖ ከለኹ ምሽ ድቃጸለሎም መዓት ኣለዉ። ሕጂ እቲ ሰብ ዘሐንቀቖም ደርፍታተይ ዘይኮንኩ፣ እቶም ዘይሓንቀቑ ደርፍታተይ እዮም ዝያዳ ምሽ ከማን ዝፈትዎም። ምስኣ ብምትሕሓዝ ገሬ ሓወይ፣ ሕጂ ከምኡ ዝመስል እንዲኻ ክትብል ጸኒሕካ። እስኻ ብቕዕቲ ትብላ ስራሕ፣ ንኣብነት፣ እዚኣ እኮ በቃ ጽቡቕ ገይረ ዝሰራሕክዋ እያ ትብል። ኦፍ ኮርስ ኩሉ ጽቡቕ ጌርካ ኢኻ ትሰርሖ፣ ግን ካብኡ ናብኡ። ብኣንጻሩ፣ ኣብ ህዝቢ ምስ ከደት ከኣ ብዙሕ ዘይተሰምዐት። ወይ ከኣ ብግልባጡ፣ ዋእ፣ ካብኣስ እዚኣ እኮ ትበልጽ ነይራ ትብላ ንስኻ ስራሕ፣ ግን፣ ኣብ ህዝቢ ከኣ ኣዝያ ዝተሰምዐት። እወ፣ ከምዚታት ኣብነት ይህልወካ ዶ? እወ፣ መዓት እምበር፣ እንታይ ይመስለኪ? ሕጂ መሰረቱ ኣነ ክሰርሖ ከለኹ እቲ ስራሓት ኩሉ ከም ዝበልክዮ እዩ ንዓይ። ግን፣ እቲ ኣብ ምስትምቓር ናብ ሰብ ስለ ትፍንዎ እቲ ግብረ መልሲ እዩ ሽዑ ዝመጻካ። ስለምንታይ ኣብዚኣ ጎዲለ፣ ስለምንታይ ኣብዚኣ ቤላ፣ ሓቀይ ተረዲእኒ እቲ ህዝቢ ትብል እሞ፣ እቲ ሓቂ ከኣስ እቲኣ ሰብ ዘይሰምዓ ኮይና ትጸንሓካ። ንኣብነት ሕጂ ንዓይ ከምዚ ደሰንበደትኒ፣ ቆሪርና ኢና ከም መስተ፣ ሰብ እንታይ ዘይበለ ናይ መርዑ። ሰብ እንታይ ዘይበለ ዝሓትት መሲሉ ዘጣይቕ፣ ሰብ እንታይ ዘይበለ ዘጸብቕ መሲሉ። ቀዳሚ ነይሩ መርዑ፣ ረኺብን ምስ ዓወት ሳክስፎኒስታት ተኽለኣብ ኮይኖም። ሕጂ ከምዚ ዝብለኪ ምሽ፣ ናሆምሲ፣ ዋእ፣ ገሪለይ፣ ከምኡ እዩ ዝብለኒ ናሆም ባይዘ። ገሪለይ ገለ ይብል፣ ኣብታ ኣንጎሎ ተራኺብና ኣቤት እብል። ከምኡ ኣይሰማዕኹን ከኣ ነይረ ኣነ ክምርዖ ምዃኑ ገለ። ቀዳም እዩ ክምርዖ፣ ሕጂ ረቡዕ እዩ ከምኡ ዝብለኒ ዘሎ። ኖ፣ ኖ፣ ሰሉስ ናይ ምሸት ሰዓት 5 ገለ ከባቢ። ይምርዖ ኣለኹስ ኣብ መርዓይ ከኣ ደርፊ ክገብር ደልየ ኢሉ። እዋ፣ እዋ፣ እሱ ኦኬ፣ ሕጂ ምሽ ኣርቲስት ኢና፣ ንመላላእ ኢና። ሶ፣ ኩልናስ በቃ ክንሰርሓ እታ ስራሕ ነታ መርዓስ ዕድመ ክንዲ ምጽሓፍ ማለት እዩ። ጸገም የብሉን፣ ናሆመይ እንቋዕ ጥራይ ተመርዓኻ ገለ ኢለዮ። ጽባሕ ንግሆ ክውዳእ እየ ኢለዮ። ሽዑ ብኡ እሓስብ ነይረ። ረቡዕ ኮይኑ፣ ረቡዕ ሰዓት 10 ተራኺብና ኣብ ከባቢ ኣልባ ምስ ረኣያ፣ ናሆም ሓደ ካብቶም ንፉዓት ኣስተማቐርቲ ግጥሚ። ገሪለይ እዚኣ ልክዕ ኣይኮነትን ኢልኒ። ኣነ ኸኣ ከምኡ ደስ ዝብለኒ። ልክዕ ኣይኮነን እንተኢልካ ሰብ እቲ ምሽ እቲ ናቱ ልክዕነት ወይ እቲ ናቱ ደልይዎ ዘሎ መልክዕ ክፈጥር ክኽእል ኣለኒ። የስርሓኒ ኣለዎ ማለት እዩ። ይንዕቀኒ፣ ገለታት የድክመኒ ኣይኮነን ዘሎ። ኦኬ ተባሂልና ሕጂ እቲ ዕላል ኩሉ ከምጽኦ ኣይደልን እየ ኢልና ንጽባሒት ንሓሙስ ኮይና። ሓሙስ ሰሪሐሉስ ሰዓት 10 ኣነ ንሱ ኤፍሬም ጃንሆይ ተራኺብና ኣብቲ ከባቢ ሜጋ ሚክስ ኣብ ሓደ ቦታ ኢልና ዜማ ሽዑ ትጀማመር ነይራ። ሰዓት 2 ተፈላሊና። ኣነ ዓርቢ ንቦታ ይከይድ። ሽዑስ ደርፊ ትኸውን ገለስ ኣይሓሰብክዎን። ከምዚ ንመርዓ ሽዑ በቃ ገለ እምበር ክሳብ ክንድኡስ ገለ። ደሓር ግን ምስ ግዜስ ንናሆም ከማን ናሆም ዝገበረቶ ቅድሚኡ መዓት ስራሕ ሰሪሕሉ። ደርፊ ኮይናስ ውጭ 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 ምስ በለስ ናሆም ገለ ምስ መፀስ ከመይ ኢለ ሓሲቡ። እዞም ዝብለኪ ዝደኸምኩሎም መዓት ነገራት ከዓ ነይሮም ቅድሚኡ። ናሆም ንባዕሉ ዝደኸመሎም ናትራኔል ዘርጊሑ ነይሩ ሽዑ፣ ፅብቕትን ዕይንትን ዘርጊሑ ነይሩ፣ መዓት ስራሓት ዘርጊሑ ነይሩ። ከመይ ገይሩ በዛ ናይ ሰለስተ መዓልቲ ስራሕ ከምዚ ይኸውን? እዚኣ ስቲል ስጋ ሕጂ መልሲ ኣይረኽበላን እየ። ግን ረኽበላ ኢኻ መስለኒ። ከመይ መስለኪ? ሰብሲ ከምዚ ሕጂ በዚ ነብሪ ተዝመጻናስ ምሽ ናይ መወዳእታ ገለታት ሕጂ ኣብ ናይ 0 ሰዓት ገለ ክትበሃል ከለኻ ገለ ፓወር ይመጽእ ኣብ ኩሉ እቲ ሰብ። እሱ ስለ ዝኾነ እያ በዓል ፋንጃይ፣ እሱ ናሆም ባዕሉ፣ ዓወት፣ ኤፍሬም ጃንሆይ፣ ኣነ ገለ ተኣኪብካ ኣብቲ ሰለስተ መዓልትስ ድምር ሓይሊ ስለ ዝኾነ እዩ ሓደ ሓቂ መጽእ ይመስለኒ። ሸለል ዘይበሃሎ ነገር ኮይኑ ብመንጽሩ ተጉህየ ንስራሕ ከኣላ ናይ ሄኖክ መሓሪ ከይኣበየኪ ምጉሃያ ትብል። ከይኣበየኪ ምጉሃያሲ እንታይ ትብል? ምሽ ሓንቲ ጽብቕቲ ብኹሉ መለክዒታት ተዓንተወ ንብሎ ነበርና። ጽባቐ ዝበልናያ ብእምሮ ብስልቲ ምሽ ፍርሃት ኣምላኽ ዘለዋ ሰብ፣ በቲ ደጋዊ ነገር ከኣ ውድእቲ ገለስ መጽያሲ ፈትየካ እያ ትብሎ። ሽዑ እሱ ኸኣ ናይ ብሓቂ ኣፍቃሪ እዩ። ፍጹም ሓቂ ምፍቃር ምሽ ኢለ ክተፍቅር ትኽእል ተኾይንካ ክትንከባኸብ ኣለካ፣ ክትከላኸል ክትክእል ኣለካ እኮ። ሕጂ ንዓይ ንስኻ ዓርከይ እንተኾይንካ ሳብ ዝመጽእ ንዓኺ እንድሕር ክሓድገን ደልየ ሓደ ሰብ ንበሎስ ሰርዘን ደናጎይ ክምንጠል እኽእል እየ። ግን ክስበር ኣለኒ፣ ዋላ ክሞተልኪ ይኽእል፣ ክከላኸለልክስ ኣለኒ ማለት እዩ። ዘፍቅር እንተኾይኑ። ከምኡ እዩ እቲ ካራክተር። እንታይ እዩ? ሓቲትክኒ እምቢ ብምባል ጌጋ ስእልስ ከይትሕዚ ኣብ ልዕለይ ሓሲበ እየ መርሚረ ብጽባሕ ኣብቲ ኩርኳሕ ንእደይሲ ከይኣብየኪ ምጉሓይ እዩ ዝብላ። ሓቲትክኒ እምቢ ብምባለይ ጌጋ ስእሊ ከይትሕዚ ኣብ ልዕለይ ኣልዚበ ሓሲበ ብጽባሕ። ስኽ ትመስልሲ ኣነ ከረማምሰኪ ገለስ ኖ በቃ። ሕጂ ከምዚ ምሽ መስዋእቲ እዩ ዝገብረላ። ሽዑ እሳ ኸኣ ተጨንቖ። ምሽ ሽዑ መወዳእታ ኬፍ ትበል እንታይ መሲልኪ? ኣዳም ንህቢ እስኺ ዕምበባ ጸገም ውሽጠይ ተረድእዮ እባ እዩ። ቁንጅናኻስ መጻገሚ ጽጉም እዩ። ከመይ ገይራ እያ ቤኪ? ግን እቲ ዘሎ ናትኪ ቁንጅናሲ ኩሉ እቲ ናትኪ ጽባቐስ መጻገሚ ጽጉም እዩ። ሕጂ ግን ኣነ ከምኡ ክትኮን ኣይደልን። ኣብ ዕድላተይ ክትጠፍእስ ምሽ ኣይደልን። ንዓይ ክጥዕመኒ ክብል ንዓኽስ ክመልሰኪ ምሽ ክቐትለኪ ክሃስየኪ ገለ ኣይደልን እየ እሞ ኣይደረጃይን ኢኽስ ጎን እዩ ድብላ። ኣብ መወዳእታ ግን ትስዕሮ ፍቕሪ ክስዕር ስለ ዘለዎስ። እወ፣ እንቶይ ገለ መስመራት ኣንቢበ ነይረ። ሕራይ በሊ በቃ እዩ ዝብላ። ምሽ ይኽእሎ እየ ተልኪ ንድኽነት ገዛይ። ንድኽነት እዛ ገዛይ ሓጎስ እንተማዕዲኺ። ተጨኒቐሲ እንታይ እየ ክምልእ? ፈጣርስ ኣሎ እንዶ። ፀሓይ ሂቡ ኩሉ ዘይትግሞ ፀሓይ ሂቡ ብርሃን ዶ ክኸል። ሜሎዲ ድራር እዩ ገይርዋ። ሄኖክ ንባዕሉ ቤላ ደሪፍዋ። ዋላ ኣብቲ ዳይሬክት ናብ ገልብስ ብቪድዮ ክሪኣ ከሎ ልዕሊ መዛና እንተዘይኮነት ኣብቲ መስርሕ ከም መዛኑ እያ። ዋይ ኣይሰማዕን እቲ ሰብ። ምሽ? ኦ፣ ይሓረ። ከምዚ ናይ ኣቦታትና እኮ እዩ ሓሳሓሳ። ዓባይ ጓልካ ከላስ መፂኦም ከምዚ ምሽ ነታ ንእሽታ ህበና ተኢሎም ሃስ ሽዑ ክትሪኤን ትጅምር ነተን ደቅኻ። እወ። እንታይ ኮይኑ ከምዚ ኢሉ ትባእሶ ኣይትደልን ኢኻ። ከምዚ ጓል ፍቕሪ ኢሉ እዩ ዝመጻካ ዘሎ። ግን ነጊርካ ኣሎ ማለት እዩ ገለ ነገር። እንታይ ኮይና እዛ? ሓቂ? ደሓን፣ ከም ኣብነት ክልተ ጠቒስካልና ኣለኻ። እወ፣ ሓቂ? ኣለና። ገብሬ፣ ከምዚ ኣብ ናይ ስነ ጥበብ ጉዕዞኻ፣ እዚኣስ ከይሰራሕኳ ኣይትውሰደኒ እምበር፣ ድሕሪኡስ ከም ሞት ኣዳም ትብሎ ኣለካ ሞት ዶ? ከም ኣዳም፣ ሞት እወ። ከም ኣዳም ትብሎ ኣለካ ዶ? እወ፣ እንታይ ይብለካ ኣለኹ? ቆልዓ እንተ ወይለ ነይረ እኳ እዩ። እቲ ገብረሂወት ሕጅስ ከምዚ ምሽ ንዛረብ ኣለና። ሓደ ንእሽቶ ክፋል ናይቲ ስነ ጥበብ ሒዝና ኮይና ንዛረብ ዘለና። ሕጂ ኣነ ዝበጻሕኹ፣ ዝዓበኹ፣ ዝፈለጥኩ ክመስሎ ይኽእል ይኸውን ተራ ሰማዒ። ኣነ ግን እንታይ እየ ዝብል መሲልካ፣ ከምዚ ምሽ ትልካዕ ገብረሂወትሲ ከይፈለጦ እዚ ሕብረተሰብ፣ ፕሊስ በቃ ኣይትውሰደኒ ይብሎ። ናይ ትምህርቲ ዕድላት እንተኸይዶም እቲ ግዜ እዩ ከይዱ እምበር፣ ኣነ ክኣትዎ ከልየ ዋላ ወዲ 70 ዓመት ኮይነ ክረኽቦ ከልየ ኩሎም። ሕጂ ሕልምታተይ ንምግባር እቶም ተዓጽዮም ዘለዉ መንገድታት እሶም ከፋፊተ ሓደ እኩብ ምሽ ሓቂ ሓደ እቲ ልክዕ ገብረሂወት ጸሃየ ኣብዛ ምድሪ መጺኡስ ንዝተዋህቦ ዕዮ ገዛ ወዲኡ ከይከደ ከይቀትለኒ ንኣምላኽ ምሽ ይልምኖ። ተሞይተ ሕጅስ ስነ ጥበባዊ ገብረሂወት ጸሃየ ከምዚታት ክበሃል ይኽእል እዩ። በየን መለክዒታት መዓት ተረፍ ነይረን ሰብ ዘይርኢ ወይ ከኣ ኣለኒ ተረዳእኒ። ሕጂ እዚኣ እየ ዝብሎ ምሽ እሳ በጺሐ ተኸይደ ግን ኖ። ድሕሪኡ ሞት ከም ኣዳም። እዎ፣ ሞት ከም ገሬ። ኣዳም ደኣ ተሓዲግሉ እንዲ። ገሬ ሓወይ፣ ምስኣ ኣተኣሳሲረስ ህይወት ንዓኻ እንታይ እያ? ኦኬ፣ ኣዳም እንተተላዒሉ ግድን እንዲ ህይወት ዝለዓል ኩሉ ሻዕ፣ መሰረቱ ህይወት ሓንቲ እያ፣ ግን ብዝሕቲ እያ። ግን ከኣ ጎደሎ እያ። ሕጂ ንህይወት ብብዙሕ ገጻት ኣነ ክፍትሻ ጀሚረ፣ ምሽ ክጽሕፍ ካብ ጀመርኩሉ፣ ከስተውዕል ካብ ጀመርኩሉ፣ ህይወት ከኣ ምሳይ ክሳብ ዝሃለወት ግዜ ብህይወት እሓስብ እየ። ሕጂ ህይወት ምንጪ ዘቤታት ኩሎም ግጥሚ እያ ኢለ ነይረ ሓደ ግዜ። ግን ብግጥሚ ጥራይ ድያ ትልካዕ ህይወት? መወዳእታ ግን ህይወት ንዓይ እንታይ መሲልካ? ህይወት ሓንቲ ንፈተነ ተባሂላ ዝተመስርሐት ግን ከኣ ዘይተመልአት በኹሪ ዕዮ ፈጣሪ። በየን መለክዒታት ክብል ዝኽእል ሓታቲ ክመጽእ ይኽእል እዩ። ምኽንያቱ ዕድመ ከይጸገበት፣ ናይ ምንባር ሸውሃታ ከይዓገበ፣ ኣብ ናይ ቋሓሰም ዕምሪ ምእላያ ኸኣ ወይ ምሟታ ንብላ ኸኣ ህያው ምስክር ዘይምሉእነታ እዩ። ሶ ንዓይ ህይወት ሕጂ ከምዚ ከምኡ እያ። ተጀሚራስ ዘይተወደአት። ንመራጎዲ ካብ ትሓተኒ ባዕለይ ክቐድመካ። ከምኡ ኣላትና ካብተን ናይ መጽሓፍ ናይ ስነ ግጥሚ ግጥምታተይሲ ኣብቲ ምሽ ኬፍ ትበና ሓንቲ ፓንች ላይን ኣላ። መን ይፈልጥ ሰብ እውን ክውለድ ከሎስ ክመውት ከሎስ ይውለድ ይኸውን እዩ። ሳንዲያጎ ብገለ ኣንግለታ ናኺፍዋ ነይሩ። ናይ ዩቲዩብ ናይ ገለ ኢታት ኣምጺስ ሰብሲ ካብ ቱቦ ናብ ቱቦ ብጸቢብ ናብ ጸቢብ ሽዑ ብጸቢብ ገለታት ኢሉ ነይሩ። ኣነ ኸኣ ከምኡ ርድኢት እዩ ዘለኒ። ሕጂ ህይወት ከምኡ እያ በቃ። ተጀሚራ ዘይተወደአት በኹሪ ዕዮ ፈጣሪ። እወ፣ እሞ ቁሩብ መብርሂ ክኾነካ ንዓኻ፣ ሕጂ ናይ ውልቃዊ ህይወትካ ሕቶታት ክንሓትት። ኣብዚ ቀረባ እዋን እዩ፣ ገለ እዋናት ንድሕሪት፣ ሰሙናት እዩ ገይሩ ተኾነ ወይ ወርሒ በጺሑ ዶ ኾን፣ ኣብ ኤረ ቲቪ ኢንተርቪው ጌርካ ነይርካ። ናፊቐ እምበር፣ እወ። ናፊቐ እምበር፣ እወ፣ ናይ ቃርያ። ኣብኡ እንታይ ክትብል ሰሚዐካ መሲልካ? ኣነስ ምስ ጓል ኮፍ ኢለ ሻሂ ሰትየ ኣይፈልጥን እየ። ሕጂ ደድሕሪኣ ኸኣ እዛ ደርፊ ንመን ኢኻ? ኣነስ ንልዋመይ እየ ዝህባ ኸኣ ኢልካ። ሽዑ እንታይ ኢለ መስለካ? እው ዝወዲ ገለ ኢለ። ዋእ፣ ሻሂ ሰትየ ኣይፈልጥን እየ እንዳበለስ ቀጨውጨው ኮይኑ ቀጨውጨው ስጋብ ዝብለላ ገለ ደኣ ከመይ ደኣ እዩ? ገለ ኢለ ሓሲበ። ፍቕራዊ ህይወትካ እባ ንእሽተይ ኣዕልለኒ። ሕጂ ኩሉ ሻብ ድሕሪት እንዳተመለስካ እንዲኻ ናብ ቅድሚት ትኸይድ። ፍቕርስ እንታይ እያ ትብል ነይራ ዓንተቦ ነታ ሕቶ። ፍጹም ሓቂ ኢለ ሕጂ ኣነ ኸኣ ክሕስዎ ኣይክእልን እየ። ፍቕራዊ ህይወተይ ፍቕሪ ኣብ ምድላይ፣ ሕጂ ፍቕሪ መጀመርታ ኣብ መንጎ ንዝኾነ ሰብ ንጹር ክኸውን ማለት እዩ። ኣብ መንጎ ፍቕርን ፍትወትን ዘሎ ፍልልያት እንታይ እዩ? ሃነይነታኸ እንታይ እዩ? ፍቕሪ ሽዑ፣ እቲ ልክዕ ፍቕሪ ተይልና፣ እታ ፍትወት ኣይኮነን፣ ሃነይነታ ኣይኮነን። ኦኬ፣ እታ ልክዕ ፍቕሪ ኣነ ምሽ ክልተ ግዜ ኣይብልን፣ ሓንቲ ግዜ ረኺበ። ንዓ ንኽደልያ ከማን ምሽ ክንድኡ ግዜታት በሊዐ፣ እቲ ካልእ ምሽ ክትሓትዮ ትደሊ ነገር ወይ ክሓቶ ዝደሊ ከይኮልፈኩም እምበር፣ ኣብ ፍቕሪ ኣነ ዋላ ሓደ ኣይኮንኩን። እዚ ማለት ከኣ ኣዋልድ ስለ ተሳእና፣ ኣዋልድ ስለ ዘይፈልጥ፣ ስለ ዘይፈትዋን፣ ስለ ዘይፈትዎን፣ ገለ፣ እዚ ኣይኮነን፣ እቲ ኩሉ ሰብ ዝገብሮ። ዋላ እዚ ኩሉ ሰብ ከምዚ ምሽ ኣሎ እኮ ሕጂ፣ ድፋቐር ዝመስሎ ኣሎ። ኮንትራት እዩ፣ ተረዲእክኒ ዝበሃል? ክንደይ ሚእታዊት ኢልክ እንዶ ሪሰርች ተንገብርሲ፣ ከም ተፈራሪሕኻ ኢኻ ትኸይድ። እቲ ናይ ብሓቂ ምፍቃር፣ ዘፍቅር ወይ ተፍቅር ሰብ ተልኪ ክንደይ ሚእታዊት ኣበይ? ኣነ ዕድመ ተኸይዱ ገዛና ተመርዖ ብለኒ፣ ዘይተመርዐት ብሓደ ገታት ገለ ክመጽእ ሽዑ ተተመርዐ ግድን እየ፣ ክለምዳ እየ ገለ ይኹን፣ ምሽ? እምበር ኣብ ፍቕሪ ኣነ ክስታይ ኣይኮንኩን። ከምቲ ሰብ ዝርእዮ ኣይኮንኩን ንፍቕሪ ዝርእዮ። ሶዛት ምስ ኣዋልድ ኮፍ ኢለ ሻሂ ኣይሰትን እየ ዝበልኩስ እዩ። ንሓንቲ ጓል ኮፍ ኣቢልካ፣ ኣየናይ ሓይሊ ናተይ ሒዝዋ ከይዱ ኣሎ? ብምንታይ ትኸይድ ኣላ? ኣነ ኸ እንታይ ይብል ኣለኹ? ንየናይ፣ ምሽ? ንኣእምራዊ፣ ንስጋዊ፣ ንመንፈሳዊ ሓይሊ ካብታ ጓል ንምንታይ እዎ? ሕጂ፣ ክብሪ ንኣምላኽ ግን ነዊሕ ተቓሊሰ፣ ምሽ? እቲ ልክዕ፣ ምሽ? ረኺበያ ኣለኹ፣ እታ ልክዕ ንዓይ ኢላ እተፈጥረት፣ ዋላ ባይብሊካል እንተሪኢኸ፣ ሄዋንሲ ግጥሚ ኣላ ኣብዚ ባይ ዘ ወይ፣ መንበብናያ ኬፍ ትበኪ። ኣነ ደስ ኣይትብለኒ ከምዚ ምሽ። ኣወዳት እንታይ እዮም ዝብሉ? ሄዋን፣ ሄዋን፣ ሳንድያ ተይ ሓጢኣት ከምዚ ገይራቶ፣ ንኣዳም ከምዚ ዘኾለሰቶ ገለ ብሉ። ኣነ ይቅበሎን እየ እዚታት። ምክንያቱ ሄዋን እንተልካ መሰረቱ ሓብተያ፣ ሄዋን እንተልካ ኣደያ ገለ። ሽዑ መዓረ። ዋላ ኣብ ዛራ ኢንተርቪው ገይረ ነይረ ኣብ ሬድዮ ዛራ። ከምኡ ኢላ ሓደ ግዜ፣ ጓልሲ ክሳብ ክትቅሽሽ ትኽእል እያ፣ ተዓሚጻ እያ እምበር። ምክንያቱ ብሰብ እዩ፣ እቲ እዩ ኣጠማምታ ናተይ። ምፍቃር እንተ ኢለ ኸኣ ኣርቲስት ኮይነ ንፍቕሪ ክቕንዘወሉ፣ ክጭነቐሉ ገለታት እንተኾይነ፣ እታ ልክዕ ፍቕሪ ፈልጣ ድያ ኣይፈልጣን? ሕጂ ምስ ጓል ኮፍ ኣይብልን እየ ክብል ከለኹ፣ ከምዚ ሕጂ ምሳኺ ኮፍ ኣይብልን እየ ኣይኮንኩን ዝብል ኣለኹ። ብሓይሊ ስጋይሲ ሓንቲ ጽብቕቲ ጓል ርእየ፣ ሓንቲ ገለ፣ ሓንቲ ሃብታም ጓል ርእየ፣ ሓንቲ ገለ፣ ገለ ኢለ ኮፍ ኣይብልን እየ። ደፍቅራ ኸኣ የላን ኣይነበረትን ማለት እዩ ስጋብ ሽዑ። ሕጂ ግን ንልዋመይ እየ ዝህባ ክብል ከለኹ ኸኣ፣ ልዋመይ ሕጂ ናተይ እያ። እቲኣ ነዊሕ ዓመት ምሽ ህዝባዊ ግንባር ሓጸልጸል ተባሂሉ ባንዴራ ውሊዕ ተኺሉ። እዋ። ኣነ ኸኣ እታ ልክዕ ምሽ ናይ ፍቕሪ ባንዴራ፣ ናይ ፍቕሪ ልክዕ ሰብ ረኺበ። ምስኣ ትተኣሳሰር ኣገዳሲት ሕቶ ኸኣ እሞ ሓጸልጸል ኢልካ እታ ሰብ ተረኺባ ኣላ። ዝተረፈ ሓደ ዓቢ ሕቶ ኸኣ ኣሎ። ኣዕሩኽትኻ፣ ቀረብትኻ፣ ቤተሰብካ፣ ብፍላይ ከኣ ወላዲትካ፣ ዳንኤል ኣብርሃም ከምኡ ብለኒ ነይሩ። DR ስዊት ጆይ ማለት ናይ ዳይሬክተር። ኣዲኡ ንገሬ ከምኡ እያ ትብል ኩሉ ግዜ፣ "መርዕኡ እባ፣ መርዕኡ እባ።" ብዙሓት ቀረብትኻ ኸኣ እስኻ ተተላዒልካ ተዝምርዖ፣ መርዓን ንስኻንሲ ከምዚ ገጻት ሳንቲም ትኾኑ ኣለኹም ማለት እዩ። ሕጂ መዓስ እያ ክትመጽእ እዛ ዕለት? ዝያዳ እኮ ልዋም ምመለሰታ መስለኒ። ከምዚ ምክንያቱ ሕጂ ክምርዖ ተኾይኑ ምሳኣ እንድየ ክምርዖ። በይነይ ካብ ሃለኹ ግን ምሽ ቀደም እዚ ትብልዮ ዘለኹ እቲ ብዙሕ ሰብ ክጨንቐልካ ከሎ፣ ንግደት ትኸውን፣ ጥምቀት ትኸውን፣ ሓደ ነገር ይፍጠር ገለ እቲ ክመጽእ ከሎስ፣ ወሊድካ ዶ ተመርዒኻ እግሪ እዩ ዝብለካ እቲ ሕብረተሰብ። ክምርዖ ስለ ዘለኒ ድየ ኣነ ክምርዖ? መሰረቱ ንምንታይ ይምርዖ? መርዓ እንታይ ማለት እዩ? ዳስ ምትካል እኮ ኣይኮነን። ዳስ ምስ ተኸልካ ሽዑ ጓል እያ ትመጽእ። ጽቡቕ። ሽዑ ገዛኻ ክትወጽእ ኢኻ። ኣብቲ ንስኻ ትኣምነሉ ገለ ከይድካ ተዓወረት ተጸመመት ኢልካ ክትምሕል ኢኻ ክልቴኻ። ሽዑ ዘይተፍቅራ ተኾይንካ ወይ ዘይተፍቅረካ ተኾይናስ 40 50 ዓመት ከኣ ብሓንሳብ ኢኻ ምሽ ለይትን ቀትርን። ክሳብ ክንድዚ ዓይነት ባርነት ኣነ ኣብ ውሽጠይ ኣብ ቤተይ ክህሉ ኖ፣ ፍቓደኛ ኣይኮንኩን። ዓባየይ ክትሕጎስ፣ ኣደይ ክትሕጎስ፣ ገለ ክሕጎስ ኢለ ኣይገብሮን ነቲ ምሽ ነቲ መርዓ። ድሕሪ መርዓ ከኣ ካልእ ዘይፈልጦ ነገር ኣሎ። ካብ ዘይትፈትዋ ጓልሲ ቆልዓ ትወልድ። ሽዑሲ ቆልዓኻ ከይትርኢ ክትብል ንዓኣ ስለ ትጸልእስ ደገ ደገ ትውዕል። ክልተ ሓቂ ተተፋቲሕኻ፣ ስለምንታይ ተፋቲሕኻ እኮ ይብለካን እዩ እዚ ሕብረተሰብ። ዘይተመርዓወ ጥራይ ይብል። ንብሎ የፈተነ ገለ እዚታት ይመጽእ። ሕጂ፣ ነደይ ክስምዓ ይኽእል ኸውን ሓቀ። ኣነ ኸዓ ኣደይ ከይስምዓ ኢለ፣ ምሽ ክስታይ ኣይከውን እዩ። ንፍቕርስ ኣይሕሽሾን እዩ ማለት እዩ። እቺ መኣስ እዩ ዝመርዓኺ ክኸውን እንተ ኢልኪ፣ ትማሊ ኣደይ ትሓተኒ ነይራ። ኣብዚ ከለና ሲ ኣደይ ሓሚማ ነይራ። ሰባት ልኢኻ ኣላ። ኣነ ክኸድ ኣይከኣልኩን ማለት እዩ። ሕማመይ እኮ ንስኻ ኢኻ ኢላ። እንታይ ዶ ሕማም ኣለኒ? ሓቂ እያ፣ እሳ ቆልዓ ከተሰራስር ትደሊ፣ ገለታት ትቐንእ ኸኣ ትኸውን፣ ገለ ዚኢታት ኣሎ። ኣብኡ እንተኸይድካ ግን ሽዑ እቲ ንብሎ ዘለና ገብሪ ወፂኻ ክዕፀው እዩ ማለት እዩ። ሽዑ ንዓለምስ ኣይክፈልጣን እየ። ብእምነት ኣደይ ኣነ ገሃነመ እሳት ኣይኣቱን እየ፣ ብእምነት ኣደይ መንግስተ ሰማይ ኣይኣቱን እየ። ሓቀይ? ብፍቕሪ ኣደይ፣ ብልቢ ኣደይ ከዓ ይፍቅር ነይሩ። ሶስ ብልበይ ዘፍቅራ ሰብ ክደሊ እንድየ ጸኒሐ። ንኣእምሮይ ምሽ ሓይሊ፣ ንመንፈሰይ ሰላም፣ ንልበይ ከዓ ዕረፍቲ ትህብ። ብርኽትን ቅድስትን ቆልዓ ከዓ ኣምላኽ ሰሊዑ ደርቢለይ ኣሎ፣ ወይዘሪት ልዋም። ሽዑ፣ ክትከውን እያ። ኣይክነውሕን እዩ ግን፣ እምበር ክኸውን እዩ እቲ መርዓ። ትዝክርያ ዶ ብሓንቲ ነጸላ በተን ክልተ ክዳን? ፍቕሪ ክሳብ ዝኾነ ናይ ፈጣሪ ጸጋ። ኩሉ ሕደግ እባ፣ ኩሉ ሕደገለይ፣ በጃኻ እባ፣ በጃኻ። ልበይ ደሞ ባቆይቶት ከይነግራየ ዝመጽእ መን ክጥዕሞ ንጸላም ንጽበ፣ ቀትሪ ሙዛ ፍቕሪ ንደራበ፣ በኽና ፍቕሪ ንዘንበ ኣብ ህዋ። ኪዳን ክትኣትወለይ ኣደይ ክሙት ኢልኪ ሽዑ ክትምዕልለይ ንዕባ ዘክርለይ። ሎሚ እንታይ ተረኽበ? ሕጂ እንታይ ተረኽበ? ንፍቕርን እምነትን ብዘይ ሓመድበ ምቕታልኪ ደኣ ከም ሻም ናይ ኣደ ገደል። ገሬ፣ ገጣምን ዳይሬክተርን ስነ ጥበበኛ ሃፍቶም ተወልደ ሃፋ እንታይ ክብል ሓይትካ ነይሩ? ኣብ ዝበዝሕ ግጥምታትካ ንፍቕሪ ብዕምቆት ኢኻ ትገልጾ። ብፍላይ ንስምዒታት ምፍልላይ፣ ጥልመት፣ ናፍቖት ኢልካ። ኣነ ካብ ዝርእየካ ድማ ምስ ጓል ዝኾነ ፍቕራዊ ህይወት ከተሕልፍ ኣይተዓዘብኩን። እንታይ መልሲ ምሃብካዮ?